ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ኣብ ዝህልው ኩነታት፣ መቸም ኣብዚ ሕጂ እዋን ንማዕከናት ዜና ናይ ዓለምን ናይ ኩልና ኣቓልቦን ብተደጋጋሚ ዝስሕበናን ዝኣስረናን ዘሎ ኣርእስቲ እንተሎ ኩነታት ናይ ዩክሬን ራሽያ እዩ። እዚ ኩናት ናይ ራሽያ ኣብ ልዕሊ ዩክሬን ዝካየድ ዘሎ ኣብ መንጎ እተን ክልተ ጎረባብቲ ሃገራት ዘጋጥም ጥራይ ኣይኮነን። ጽልዋ ናቱ ናብ ምሉእ ደቂ ሰባት ክሰግር ዝኽእል ባእታ ስለ ዘለዎ እዩ ዓለም ምሉእ ፍሉይ ኣተኩሮ ሂባትሉ ብዛዕባኡ ክትዛረብ ትውዕልን ትሓድርን ዘላ። ብርግጽ ከምኡ ግቡእ ድዩ እንድሕር ኢልኩም፣ ንግቡእ ኣይኮነን። ኣብ ካልእ ዓለማት ዘጋጥም ጸገማት ክሳብ ክንድኡ ኣቓልቦን ተገዳስነትን ክረኽቡ ይግብኦም ነይሩ እዩ፣ ፍትሓዊት ዓለም እንተትኸውን ነይራ። እሱ ግን ኣይኮነን። እቲ ኩነታት ከም ዘለዎ ንውሰዶ፣ ከምቲ ክኾኖ ዝግብኦ ዘይኮነስ ከም ዘለዎ ንውሰዶ። እምበኣር ኩነታት ናይ ራሽያ ኣብ ልዕሊ ዩክሬን ኣዊጃቶ ዘላ ወይ ከዓ ትቕጽሎ ዘላ ኩናት ኣዝዩ እናበርትዐን ብዙሕ ዕንወት እናውረደን ይኸይድ ከም ዘሎ ካባይ ምሕባር ትደልዩ ይመስለኒ። ኩሉ ማዕከናት ዜና ዓለም ዝዛረበሉ ዘሎ ሓቂ እዩ። እቲ ቀንዲ ኣገዳስነት ናይቲ ኩናት ግን እቲ ምዕራባዊ ዓለም ዋላ ብዙሕ ክፋል ናይ ዓለም ኣብ ልዕሊ ራሽያ ዝወስዶ ዘሎ ስጉምትታት፣ ብፍላይ ድማ ኣብ ቁጠባዊ ተነጽሎ፣ ኣብ ቁጠባዊ ጸቕጢ ዝገብርዎ ዘለዉ ኣዝዩ ከቢድ ብድሆታት ንራሽያ ከም ዝፈጥረላ ርዱእ ነገር እዩ። ድሕሪ እቲ ናይ ሃገራት ኤውሮጳን ኣሜሪካን ከምኡውን ኤስያን ኣብ ልዕሊ ራሽያ ዝኣወጅኦ እገዳታት ናይ ቁጠባ፣ ሕጂ ድማ ብዙሓት ካምፓኒታት ናይዚ ምዕራባዊ ይኹን ናይ ካልኦት ዓለማት ካምፓኒታትን ኣብ ራሽያ ይዓጽዋ ኣለዋ። ብኻልእ ኣዘራርባ ብዙሓት ራሽያውያን ካብ ስራሕ ይስጎጉ ከም ዘለዉ ምፍላጥ የድሊ። በቲ እቲ ባጤራ ናይቲ ዓዲ ወዲቑ ኣሎ፣ በቲ ድማ እቲ ቁጠባዊ ጸቕጢ ይብርትዕ ኣሎ። እንታይ እዩ እዚ ኩሉ ከ ዘዛርብ ዘሎኸ? ራሽያ እንድሕር እዚ ተጻብኦታት ናይ ካልኦት ዓለማት እናበርትዓ እንድሕር ኸይዱ፣ ቭላድሚር ፑቲን ሓደገኛ ስጉምቲ እውን ክወስድ ዝኽእለሉ መንገዲ ኣሎ እዩ። ስለዚ ስክፍታ ናይ ብዙሕ ህዝቢ ድማ እሱ እዩ ዘሎ። ስለዚ እቲ ኣብ ዩክሬን ዘሎ ውግእ እናተማተተ ይኸይድ ኣሎ። እቲ ጸቕጥታት ብኩሉ ዓለም ከዓ እናበርትዐ ይኸይድ ኣሎ። ናተይ ትምኒት ኣብ ጣውላ ኮፍ ኢሎም ብዲስካሽን ነዚ ጉዳይ እዚ ክፈትሕዎ፣ እዚ እዩ ትምኒት ናተይ። እዚኣ ኢና ከዓ ክንምነያን ክንጽልያን ዘለና። ምኽንያቱ ኣብ ኢድ ራሽያ ዘሎ ኣዝዩ ሓደገኛ ኣጽዋር ሓንቲ ካብኡ እንተተኩሶም ጥራይ ክሳብ ክንደይ ክዕንዉ ይኽእሉ። ስለዚ ብዛ ናይ ሎሚ ኣይግበሮ። ምናልባት ተስፋ ይገብር እዚ ሎሚ ንዛረቦ ሓበሬታ ኣይከድልየኩምን ይኸውን፣ ኣይከድልየናን ይኸውን። ንሱ ድማ ምናልባት ኒኩለራዊ ውግእ ወይ ድማ ራሽያ ኣጽዋር ናይ ኒኩለራ ክትጥቀም ተጀሚራ፣ ብኸመይ ነፍስና ከነድሕን ንኽእል? ከመይ ጌርና ካብዚ መዓት ነፍስና ከነውፅእ ንኽእል? ምኽንያቱ እዚ ንማንም ዝተሸፈነ ነገር ኣይኮነን። ራሽያ ኣዝዩ ብርቱዕ ኣፅዋር፣ ኣዝዩ ሓደገኛ ኣፅዋር፣ ኣቶሚክ ቦምብ፣ ብዙሕ ዓይነታት ኒውክለራዊ ኣፅዋር ከም ዘለዋን ከም ትውንንን ድሮ ኣብ ተጠንቀቕ ክህሉ ከም ዘለዎን ቭላድሚር ፑቲን ኣብ ዝሓለፈ ኣብ ፕረስ ሓቢሩ ነይሩ። ስለዚ እዚ ኩነታት እዚ ኣዝዩ ተኣንፋፊ እዩ፣ ከፍርህን ከርዕድን ኣይደልን እየ። እዛ ቪድዮ እዚኣ ከማን ብተደጋጋሚ ብሰብ ተሓቲተ እንታይ ክግበር ይኽእል፣ ዝኾነ ብዛዕባኡ ክትብለና እንተትኽእል ካብ ዝብል ርእይቶ ናይ ተኸታተልቲ ዝመፀት እያ። ስለዚ እንታይ ክንገብር ንኽእል፣ ከመይ ጌርካ ክትከላኸልን ነብስኻ ከተድሕንን ትኽእል ኣብ እዋን ናይ ኒውክለራዊ ኣፅዋር ኢና ክንርኢ። ስለዚ ብቪድዮ ጌርና ዴሞንስትሬት ክንገብሮ ኢና። ድሮ ትርእይዎ ፀኒሕኩም ኢኹም እንታይ ከም ዝመስል ኒውክለራዊ ኣፅዋር። ሕጂ ከመይ ጌርካ ነብስኻ ከተድሕን ትኽእል ንዝብል እዩ። ኒውክለራዊ ኣፅዋር ክትኮስ ከሎ ኣብ ሓደ ቦታ ኣዝዩ ሓደገኛ እዩ። እዚ ብተደጋጋሚ ምግላፅ የድሊ፣ ኣዝዩ ሓደገኛ እዩ። ስለዚ ኣብ ዝተፈላለየ ፓራሚተርስ ወይ ከዓ ዲስተንስ ድማ ይመቕልዎ። ግራውንድ ዜሮ ዝበሃል ኣሎ። እቲ ኣፅዋር ቀጥታ እቲ ኒውክለራዊ ብረት ዝወረደሉ ቦታ፣ ኣብቲ ቦታ እቲ ብሓቂ ዘሕዝን ዝኾነ ፍጥረት ክድሕን ኣይክእልን እዩ። ዝኾነ ዓይነት መከላኸሊ ንዑ ዝኸውን እውን የለን። ስለዚ ክሳብ ክንደይ ሓደገኛ ምዃኑ እቲ ኣፅዋር እቲ እዩ። እቲ ንዛረቦ ዘለና ካብቲ ከባቢ እቲ ኣብ ዝተወሰነ ርሕቀት ኣብ ዘለናሉ፣ ከምዚ ቪድዮ ትሪኦ ዘለኹም ርሕቀት ኣብ ዘለናሉ ምስ ዝኸውን ኢና ንዛረብ ዘለና። እቲ ክንወፅኦን ክንድሕኖን ነብስና ከነድሕንን ንኽእል ኢና ንብሎ ዘለና ኣብኡ ጥራይ ኢና ንዛረብ ዘለና። ስለዚ እቲ ቀንዲ ኣተኩሮ ክርዳኣና ዘለዎ፣ እዚ ነገር እዚ I hope ኣየጋጥምን ይኸውን። So ብሓፈሻ ኒኩለራዊ ኣፅዋር በቲ ንሱ ተተኩሱ ዝገብሮ ዕንወት ሓደ ኣሎ። ካልኣይ እቲ ንሱ ምስ ወረደ ኣብቲ ቦታ ምስ ዓለበ ዝፈጥሮ ነድሪ ወይ ከዓ እቲ መሬትን እቲ ኩሉ ነገራትን ንሱ ዝሃረሞ ምስ ተፈንጀረ ዝድየብ ንላዕሊ ካብኡ ንሰማይ ክንደይ ጠቀስ ከይዱ ነይሩ። ካብኡ ክወርድ ከሎ ዝፈጥሮ ጨረርታ፣ ናይ ራድየሽን ንሱ ዝፈጥሮ ሓደጋ እውን ብዙሕ እዩ። ስለዚ ብሓፈሻ እንታይ ዓይነት ስጉምቲ ክንወስድ ንኽእል? እቲ ስጉምቲ ኣንጻር ኒኩለራዊ ኣጽዋር ነብስኻ ንምድሓን ክውሰድ ዝኽእል ኣብ ሰለስተ ነጥቢ ክምቀል ይኽእል እዩ። ኣብ ሰለስተ ክፋል ክረአ ይኽእል እዩ። መጀመርያ ኣብ ትሕቲ ገዛ ምዃን፣ ካልኣይ ኣብ ውሽጢ ገዛ ንነዊሕ ሰዓታት ምጽናሕ፣ ሳልሳይ ድማ ሓበሬታ ምርካብ፣ ከመይ ጌርካ ትቕጽል ማለት እዩ። So ኣብ ዝኾነ እዋን ሓበሬታ ናይ ተጠንቀቕ ምስ መጸ፣ ናይ ዝኾነ ቅድመ ኩነት እውን ክግበር ዘለዎ እንተሎ፣ ነፍሲ ወከፍ ቦታ ካብ ኒኩለር ከድሕነና ዝኽእል መብዛሕትኡ ግዜ ኣንደርግራውንድ እዩ ዝበሃል። ትሕቲ መሬት ዝርከብ ጋራጅ ናይ መኪና ድዩ፣ ጋራጅ ናይ ዝኾነ ወይ ከዓ ሴለር ወይ ከዓ ቤዝመንት ወይ ድማ ትሕቲ ገዛ እንተለና ኮይኑ፣ ብዙሓት ሃገራት ኤውሮጳን ኣብ ምዕቡል ዓለምን ኣሎ እዩ እዚ ኩነታት እዚ። ኣብ ብዙሕ ኣብቲ ከባቢና ኣብ ታሕቲ ኣብ ቦታ ክህሉ ይኽእል እዩ። ኣብ ከምኡ ቦታ ምእታው እዩ። ብሓፈሻ ካብ ፍኒስትራን ካብ ማዕጾን ድማ ምእላይ ብዝተኻለ መጠን ኣብ ማእከል ናይቲ ገዛ፣ ምኽንያቱ እቲ ትሕተ ገዛ እቲ ኮንክሪት ብፍላይ ብኮንክሪት ወይ ከዓ እንታይ ኢና ንብሎ ብስሜንቶ ዝተደብደበ ገዛ እንድሕር ኮይኑ ክፃወርን ክከላኸልን ዝኽእል እዩ። ኦኬ፣ እቲ ኒኩለር እውን ተወሪዱ ይከላኸሎ ንብል የለናን። ነቲ ካብቲ ከባቢ ክመፅእ ዝኽእል ጨረርታ ይኹን ካልእ ዓይነት ባእታታት ንዕኡ ክከላኸለልና ዝኽእል ዓቕሚ ኣለዎ። ስለዚ ኣብ ታሕቲ ወሪድካ ኣብኡ ምእታው ማለት እዩ። እቲ ቀዳማይ ባእታ ምክልኻል ናይቲ ሕማም ንብሎ ዘለና፣ ናይቲ ኣፅዋር ንብሎ ዘለና ማለት እዩ። So the first and foremost ኣብ ታሕቲ ምእታው ማለት እዩ። ኣብኣቲና ኩሉ ግዜ ኣብኡ 24 ሰዓት፣ 48 ሰዓት ልዕሊኡ እውን ከከምቲ ዓይነት ኣፅዋር ዝተተኮሰ ክንፀንሕ ንኽእል ኢና። ስለዚ እዛ ሓበሬታ ንዝበኩም ዘለኹ ካብ ናይ ኣሜሪካ ኣውቶሪቲስ ወይ ከዓ መንግስቲ ዝወፀ ወይ ከዓ ከም ጋይድላይንስ ዝሕብርዎ ኣብቲ ዌብሳይት ናቶም ዘሎ እዩ። So ከምኡ ምናልባት ኣብ ደገ ከለኻ እንተጋጢሙ እቲ ኩነታት፣ እቲ ተኹሲ ወይ ከባቢ ነቲ ኣብ ደገ ዝነበረ ክዳንካ ኩሉ ኣውፂኻ ክትቅይሮን ኣብ ፕላስቲክ ዓሺግካ ክትጉሕፎ ኣለካ። ከምኡ ድማ ንክዳንካ ዘንፀባርቕ ነቲ ኣካላትካ ተንኪፎ ትብሎ ድማ ክትሕፀቦ ኣለካ። ብሓፈሻ ድማ ኣብ ታሕተዋይ ክፋል ናይቲ ገዛ ጠጠው ምባል፣ ተመራፂ እውን ኣብ መንጎ ከተማታት ድሕሪ ኮይኑ ኣብ ማእከላይ ቦታ፣ ኣብቲ ብዙሕ ገዛውቲ ዘሎ ኣብ ማእከላይ ቦታ ካብትን ካብትን ዝመፅእ ክከላኸል ስለ ዝኽእል ማለት እዩ። ኣብቲ ውሽጢ ገዛ ብውሕዱ 24 ሰዓት ክንፀንሕ ይምሕፀኑና። 24 ሰዓት ኣብ ውሽጢ ክንፀንሕ። ስለዚ ን24 ሰዓት ከፅንሓና ዝኽእል ዓይነት ቀረባት እውን ከነዳሉ ክንክእል ኣለና። እዚ ማለት ዝተዓሸገ ኣብ ታኒካታት ዝተዓሸገ ድዩ፣ ኣብ ጥርሙዝ ዝተዓሸገ መግቢ ድዩ፣ ከምኡ እውን ማይ፣ ሓደ ሓደ መድሃኒታት ዘድልየና እውን ምሳና ምሓዝ ኣገዳሲ ይኸውን ማለት እዩ። እዚ ነቲ ኩነታት ዝኾነ ሰብ ኣብቲ ውሽጢ እንተተጎዲእና፣ ኣብኡ ከለና ኢና ክንከናኸኑ ዘለና። ካልእ ዝኾነ ፍሉይ ስጉምቲ ክንወስድ ኣይግባኣን። ኢንተርነት ይኹን ካልእ ኩሉ ክህሉ ኣይክእልን እዩ። ከምኡ እንተጋጢሙ፣ ብምሉእ እቲ ኮሚኒኬሽን ንጥቀመሉ ክጠፍእ ይኽእል እዩ። እቲ እንኮ ክንሕዛ ዘለና ዘተባብዕዋ መብዛሕትና ግን ንዓይ ሓዊስካ እውን ዘይብልና ሬድዮ፣ ከምኡ እውን ባተሪ፣ ኖርማል እቲ ኣብ ዓድና ንጥቀመሉ ዝነበርና ዓይነት ሬድዮ፣ ከምኡ እውን ባተሪ ሒዝካ ምጽናሕ ኣገዳሲ ይብሉ። ንኽንደይ እዋን ኢልካ ትጸንሕ? እሱ እቲ ግን እቲ ቀንዲ ብሬድዮ እቲ መልእኽቲ ክመሓላለፍ ዝኽእል ይብሉ ማለት እዩ። ከምኡ እውን keep your pet፣ እንስሳታት እንተለና ወይ ገለ እንተለና ብዝተኻለ መጠን ኣብቲ ውሽጢ ከም ዝጸንሑ ክንገብር ይግባእ። ድሕሪኡ እቲ ሳልሳይ ገጽ ናይቲ ምክልኻል ድማ ኣብቲ ውሽጢ ንነዊሕ ሰዓታት ክንጸንሕ ኣለና ክሳብ ተወሳኺ ሓበሬታ መጺኡ ነቲ ኩነታት ዘግህደልና ወይ ንዕኡ ዝጠቅም ሓበሬታ ክሳብ ዝመጸና ብዝተኻለ መጠን ንነዊሕ ክንጸንሕ ይግባእ። ከምኡ ድማ ምናልባት እቲ ነገር ከጋጥም ከሎ ኣብ ደገ እንተጸኒሕና 10 ደቂቕ ክሳብ 15 ደቂቕ ኣለና ኣብ ውሽጢ ገዛ ንኽንኣቱ። እቲ ፎል ኣውት ዝበሃል እቲ ንላዕሊ ወሪዱ ዝነበረ ንኽወርድ ንክጅምር ክሳብ 15 ደቂቕ ግዜ ክበና ክእል። ብዝተኻለና ጎይና ኣብ መዕቆቢ ዘለዎ ቦታ ክንኣቱ ይግባእ። ኒኩለራዊ ኣፅዋር ኣዝዩ ሓደገኛን በዚ ንብሎ ዘለና ንኣሽቱ ንኣሽቱ መንገድታት ክንድሕንን ብዙሕ ነገር ክንገብርን ንኽእል ንማለት ኣይኮነን። ግን ብዙሕ ሳይንሳዊ መፅናዕቲ ድማ እቲ እንኮ ክንገብሮ ዘለና፣ ግድን እውን ክንገብሮ ዘለና፣ ሓላፍነት እውን ዘለና ነገር ምዃኑ እዞም ስቴፕስ እዚኦም ይነግሩና። ስለዚ ኣብ ዘለናዮ ህሞት፣ ኣብ ዘለናዮ ኩነታት እቲ ሪስክ ቱ ማች ስለ ዝኾነ ስቕ ኢልና ክንሪኦ ኣይንኽእልን ኢና። ብዝተኻለና መጠን ዘድልየና ስጉምቲ ክንወስድ ክንክእል ኣለና። ኩሉ እቲ ዘድሊ ነገራት እናጠመትና ድማ ዘድሊ ስጉምትታት ወሲድና ህይወትናን ህይወት ደቅናን ህይወት ናይ ደቂ ሰባትን ኣብ ምድሓን ዝከኣለና እጃምና ከነበርክት። እቲ ዝዓበየ ለበዋ ናተይ ግን እቲ እንኮ ክንገብሮ ዘለና ብተደጋጋሚ ጸሎት ምግባር፣ ምህለላ ምግባር። ምኽንያቱ ካብ ሓይሊ ሃምበሎት ሓይሊ ጸሎት ይብሉ ኣቦታትና። እዚ ነገር እዚ በዚ ንብሎ ዘለና እቲ ኣፅዋር ካብን ናብን ክወራወሩ እንተጀሚሮም ዋላ ሓንቲ እቲ ትብሎ ዘለኻ ትርጉም እውን ክህልዎ ኣይኮን። ምክንያቱ ሓንቲ ኒኩለር ተተኩሳትካ ምስ ፀናሕካ ክጋጥም ዝኽእል ኢና ንብል ዘለና። እንድሕሪ እቲ ውግእ ተጀሚሩ ግን ኣሽሓት ዝኾነ ኣፅዋር ንኣሜሪካ ኣለዋ፣ ከምኡውን ራሻ ኣለዋ፣ ንካልኦት ዓለማት ኣለወን። እዚ ሕጂ ነቲ ህይወት ኣብዚ ዓለም ብቐሊሉ ኣብ ዝገደደ ዕድመት ከወጥዎ ዝኽእል እዩ። ስለዚ ኣይ ሆፕ፣ ተስፋ ይገብር እዚ ነገር እዚ ከጋጥም ኣይኮነን፣ ከጋጥም እውን ኣይደልዮን እየ፣ ኣይመስለንን እውን። ብሓፈሻ ግን ከም ሓበሬታ ፈሊጥናዮ እንተፀናሕና ይጠቕመና እምበር ኣይጎድኣናን እዩ ካብ ዝብል እዩ። ፍርህን ራዕድን ኣትዩና ህይወትና ንኽንለምስ ኢለ ኣይኮንኩን። ሞራል ሒዝና ክንከይድ ኣለና። ቅድሚ ሕጂ ክንደይ ውግእን ዕግርግርን ኣሕሊፋ እያ ዓለምና። ብሕጂ እውን እዚ እውን ሓሊፉ ኣብ ሰላም ተመሊሳ ህይወታ ክትቅጽል እያ። ብዙሕ ኣይንሸቑርረሉ፣ ክንፈልጦ ስለ ዘለና ጥራይ እምበር ኣብኡ ተሸቑሪርና ህይወትና ተኣሲርና ካብ ምንባር ከነብቅዕ ሕማቕ ወሪኡ እናሰማዕና ህይወትና ናብ ጭንቀትን ናብ ዓዘቕትን ናብ ዘይምንቅስቃስን ክንወስዶ ድሌተይ ኣይኮነን። ኣነ ነዚ ሓበሬታ ዝሃብኳ ዲፕረስድ ንክንከውን ንክንጭነቕ ኣይኮነን፣ ንክንፈልጥ እዩ፣ ዝተርፈና ከይህሉ እዩ። ብዝኾነ ግን ዝኾነ ከጋጥም ኣይኮነን ኢለ እየ ዝኣምን። ዋላ እንተጋጢሙ እውን ኣየጋጥምን ኢለ እየ ዝኣምን። ኣነ ዘድሊ ጥንቃቐ ንውሰድ፣ ግን ከም ዘሎኖ ከም ሓንቲ ዘየጋጥም ኮይና ንንበር። ምኽንያቱ ንገብሮ እውን ስለ ዘይብልና፣ ካብ ብጭንቀት ተኣሲርና ተጨቢጥና ድቃስ ለይቲ ዘይብልና ህይወት ዘይብልና ንነብር መኪትና ፖዘቲቭ ኮይና ርኢና ዓቕምና ዘበለ እናበርከትና ዝከኣለና እናገበርና ንቐጽል። ተጋጢሙ ኖ ፕሮብለም ንኹልና እዩ። እንተዘየጋጢሙ ግን which is highly likely ከጋጥም እውን ኣይኮነን። እቲ ህይወት ክቕጽል ስለ ዝኾነ ብሰንኪ እዚ ዘሎ ነገራት ርዒድናን ተኣሲርናን ካብ ብዙሕ ነገራት ከይንተርፍ ሓደራ ክብል ይደሊ። ጸሎት ንግበር፣ ህይወትና ግን ምንባር ንቐጽል። ኩሉ ዘድልየና ስጉምታት እናወስድና እናተምሃርና እናዓበናን ንቐጽል ክብል ይደሊ። እዚኣ እያ ክብለኩም ዘሊ። ሰናይ ምክትታል ይግበረልኩም። ኣብ ካልእ ኣርእስቲ ክሳብ ንራኸብ ጽቡቕ ይምነየልኩም። ናትኩም ርእይቶ፣ ናትኩም ሓሳብ ከም ወትሩ መተባብዒ ቃላትኩም እውን ኣብ ኮሜንት ሰክሽን ክጽበየኩም እየ እናበልኩ ነዛ ቪድዮ ኣብዚ ክውድየ። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።